መዝሙር ዳዊት ምዕራፍ 30። ንላዕሊ ስሒብካኒ፣ ንጸላእተይ እውን ብኣይ ኣየሐጐስካዮምን እሞ፣ ወእግዚኣብሔር ልዕል እብለካ ኣለኹ። ወእግዚኣብሔር ኣምላኸይ፣ ኣነ ናባኻ ኣእዌኹ፣ ንስኻ እውን ኣጥዒኻኒ። ወእግዚኣብሔር፣ ንነፍሰይ ካብ ሲኦል ኣውጺእካያ፣ ናብ ጉድጓድ ከይወርድሲ ንህይወት ኣድሒንካኒ። ኵራኡ ንቕጽበት ዓይኒ እዩ፣ ጸጋኡ ግና ንምሉእ ዕድመ ይጸንሕ። ምሸት ብኽያት ይሓድር፣ ንግሆ ግና እልልታ ይመጽእ እዩ እሞ፣ ኣቱም ቅዱሳኑ፣ ንእግዚኣብሔር ዘምሩሉ፣ ንቕዱስ ዝኽሩ እውን ኣመስግኑ። ኣነን ከም ራህዋይ ከቶ ኣይከንደልህጽን እየ በልኩ። ወእግዚኣብሔር፣ ብሞጎስካ ንኸረነይ ኣጽኒዕካዮ፣ ገጽካ ኸወልካዮ፣ ኣነ እውን ሰንበድኩ። ወእግዚኣብሔር ናባኻ ኣእውየ፣ ንእግዚኣብሔር ለሚነዮ ከምዚ ኢለ፣ ናብ ጉድጓድ እንተወረድኩስ፣ ካብ ደመይ እንታይ ክትረብሕ ኢኻ? መሬት ዶ ክውድሰካ? ንሓቅኻስ ክሰብኮ ድዩ? ወእግዚኣብሔር ስማዕ እሞ መሓረኒ። ወእግዚኣብሔር ረዳእየይ ኩን። ነፍሰይ ምእንቲ ክትዝምረልካን ስቕ ከይትብልንሲ፣ ብኽያተይ ናብ ሰሓቕ ለዊጥካለይ፣ ከለይ ፈቲሕካስ ደስታ ኣዕጢቕካኒ። ወእግዚኣብሔር ኣምላኸይ፣ ንዘለኣለም ክውድሰካ እየ።